ንንውሕ ለለ ግዜ እናረኣኽዎ ና ትግርኛ ሳዕስዒት ተቐይሩ እዩ እኒኦ ሕዚ። ብሰንኪ ምንታይ? ብሰንኪ ቲክቶክ። ትግርኛ ጭፈራ ብኣጠቃላይ ኩሉ ሰብ ሃም ልፈትዮ ንስማዕምዐሉ ኢና። ኢቭን ተጋሩ ለይኮኑ፣ ኢቭን ካብ ካልእ ዓዲ ምናምን ምናምን ለኾኑ፣ ሚውዚክ ቪድዮ ምናምን ከፊትካ ትርኢ ተለኻ፣ እዛ ሃምዚኣ ምዛር እኒኣ፣ ኣብ ድሕሪ እዛ ምዛር ትድረብ ተላለ፣ ቀስ ኢሉ ሃምዚ፣ በቃ፣ ማክስ ለለዎ ጭፈራ ነይሩ፣ ካሪዝማቲክ ለኾነ ጭፈራ ነይሩ። ሕዚ እንታይ ይኹን? መጀመርያ ልመፀት ጭፈራ እንታይ ነይራ? ታውቃላችሁ፣ ገለ ኢልካ ኢድካ ሓፍሓፍ ምባል እያ። ዋ ሓሪርና ከይወዳእና እዚ ጭፈራ ካልኣይ ኤፒሶድ ወፂዎ። ካብኡ ኣብዚ እንደገና ና ኤንዋይ ድሪል፣ ና ነዲዲኦ ሳማ ግዛዕ ምዛዕ ዝኾነ ጭፈራ ሒዞም ወፂኦም። ኣብዚ ለለ ብትግርኛ ቢት በቃ። ሓደ ልቐፍፍ ነገር እንታይ ድዩ መሲልኩም? ካልኦት ብሄራት ወይ ካልኦት ዓድታት ምናምን ና ትግርኛ ዳንስ ምናምን፣ ትግርኛ ካልቸራል ዳንስ ምናምን ኢሎም ስርች ተለዉ ዝመፀሎም እሱ እዩ። ቀዳማይ፣ ታውቃላችሁ፣ መቐለ ውስጥ አዲስ ጭፈራ እንደመጣ። ማክስ ዘይብሉ በቃ እሱ ካብ፣ ጂሰስ ክራይስት። ና 2019 ድዩ 2020 ምናምን ኣብዚ ኮሮና ግዜ ከባቢ ና ቲክቶክ ትሬንድ ነይራ። ተስታውስዋ ተንኹም? ና ጄሰን ዴሩሎ፣ "Savage love, break your heart." ና ጄሰን ዴሩሎ ሳቬጅ ላቭ ትሬንድ ኣጎሳቒሎም ለለ ኣምፂኦም ኣብዚ።